حموس فلا معلات نورح حملة للتشحن إسران حدن كابي كتما نورنبرغ جرمن زفنات حستة مستيات بيتنا إنه حجي جمرالو نعانا حاريخم سلقت كتاتلونا أزينا إننا مسكننا مسانات الحنة بلنا سنة مكتتال ኣዝዩ ሓደገኛ ዝኾነ መጠን ሙቐትን ኩነታት ኣየርን ንሃገራት ምዕራብ የናውፀን ኣሎ ኣብዚ ሰሙን ኣብ ከተማ ቫንኮቨርን ከባቢኣን ማለት ኣብ ምዕራባዊ ክፋል ካናዳ ኣብቲ ሃገር ክሳብ ሕጂ መዳርግቲ ዘይተረኽቦ መጠን ዋዒ ተመዝጊቡ ኣሎ እቲ መጠን ዋዒ ከባቢ 50 ዲግሪ ብልክዕ 49.5 ዲግሪ ሴንቲግሬድ ዝተለክዐ ኮይኑ ሓያሎ ሰባት ቀቲሉ ኣሎ ኣብቲ ከባቢ ዝነብሩ ህዝቢ እቲ ዋዒ ሃንደበታዊ ናይ ምትንፋስ ሕፅረት ከም ዝኸተለሎምን ለይቲ እውን ምድቃስ ከም ዝተሸገሩ ንማዕከናት ዜና ሓቢሮም ካብቶም ኣብ ከተማ ቫንኮቨርን ከባቢኡን ዘለዉ መንበሪ ኣባይቲ እቶም 400ታዊ ጥራሕ መዝሓሊ ዋዒ ኩነታት ኣየር ዝተገጥመሎም ስለ ዝኾኑ ብዙሓት ነዛርሖም መዝሓል ክደልዩላ ተሸጊሮም ኣለዉ ሓያሎ ምስቲ ፍሉይ ዋዒ ንምቅላስ ናብ ዕዳጋታት ወሪዶም መዝሓሊ ክገዝኡ እኳ እንተተጓየዩ እቲ ንብረት ቀልጢፍ እዩ ተወዲኡ እቶም ነቲ ናይ መዝሓሊ ዋዒ ኣብ ኣባይቲ ዘገጣጠሙ ሰራሕተኛታት ከዓ ሎሚ ቕነ ብዙሕ ጠለብ ከም ዝረኸቡ ይዛረቡ ኣብዚ እዋን ብፍላይ እቶም ኣብ መእለይ ኣረጋውያን ዝነብሩ ብብዙሕ ሕማማት ዝሳቐዩ ሽማግለታት ነቲ መጠን ዋዒ ክፃወርዎ ከም ዘይከኣሉን ገለ እውን ህይወቶም ከም ዝሰኣኑን ይግለጽ ኣሎ ሓንቲ ወዲ 87 ዓመት ወላዲኣ ኣብ መእለይ ኣረጋውያን ዝነብር እሞ እቲ ዝነብረሉ ህንፃ መዝሓሊ ዘይብሉ ብምዃኑ ብሓቂ ተሸቒላ ከም ዘላን ንወላዲኣ ኣብ ከምዚ ኩነታት ክትሪኦም ከላ ልባ ከም ዝተሰብረትን ንሲቢሲ ዜና ሓቢራ ኣብ ምዕራባዊ ክፋል ካናዳ በዚ ዋዒ ቤት ትምህርታትን ትካላትን ዕፅዋት ክኾና ተገዲደን እቲ ዋዒ ዝፈጠረ እውን ገለገለ ቅጥራናት ማሰይቲ ወሪድዎም ኣሎ ኣብ እዋን ሓጋይ ዓመታዊ መጠን ዋዒ ኣብ ካናዳ እናወስኺ ክመፅእ እኳ እንተፀንሐ እዚ ናይ ሎሚ ቕነ ዋዒ ግን ቅድሚ ሕጂ ኣብ ታሪክ ካናዳ ተራእዩ ዘይፈልጥ እዩ በዚ ምኽንያት ከዓ ዓሰርተታት ሰባት ብሰንኪቲ ዋዒ ሞይቶም ኣለዉ ካብዚኣቶም እቶም ዝበዝሑ ብዕድመ ዝደፍኡ ከም ዝኾኑ ከዓ ቢቢሲ ጸብጺቡሎ ኣብ ሕቡራት መንግስታት ኣሜሪካ ብተመሳሳሊ ኣብ ፖርትላንድ ኦሬገን መጠን ዋዒ 46.1 ዲግሪ ሴንቲግሬድ ክበጽሕ እንከሎ ኣብ ሲያትል ዋሽንግተን ከዓ 42.2 ዲግሪ ተመዝጊብሎ እዚ ኣዝዩ ሕልፍ ዝበለ መጠን ዋዒ ብዘይካ ንምዕራባዊ ክፋል ካናዳ ንሰሜናዊ ምዕራብ ሕቡራት መንግስታት ኣሜሪካ እውን ግዳይ ዝገበረ እዩ እዚ ከቢድ ኩነታት ኣየር ስለምንታይ ተፈጢሩ ንዝብል ሕቶ ተመራመርቲ ዓለምና ሓደ ካብቲ ቀንዲ ረቑሒ ክኸውን ዝኽእል ክሊማዊ ለውጢ ከም ዝኾነ ይግምቱ በዚ ሙቐት ብዘይካ ደቂ ሰባት ሓያሎ እንስሳታት እውን ተሃስዮም ኣለዉ ኣኽላባትን ሓሰማታትን ብርቱዕ ዋዓ ክፃወሩ ዘይክእሉ ዓይነት እንስሳታት ስለ ዝኾኑ ኣብቲ ከባቢ ጉድኣት ወሪድዎም ኣሎ እቲ ጽቡቕ ዜና ግን ኣብ ዘንስዕባ ቀረባ መዓልትታት ዝሕል ዝበለ ኩነታት ኣየር ብወገን ፓሲፊካዊ ውቅያኖስ ናብ ካናዳ ክበጽሕ ምዃኑ እዩ ኣብ ኣሜሪካ ዞባ ዋሽንግተን ድሕሪ ናይ 15 ኣዋርሕ ናይ ኮሮና ጽኑዕ ሕግታት ሎሚ ሰሙን ተፈኺሱ እኳ እንተነበረ ህዝቢ ግን ነቲ ሓድሽ ነፃነት ከየዝተመቕሮ እዚ ኣዝዩ ከቢድ ዝኾነ ኩነታት ኣየር ኣፀጊምዎ ቐኒ ኣሎ መስትያት ቤትና ነቶም ኣብቲ ከባቢ ዝርከቡ ማለት ኣብ ካናዳን ሲያትልን ዝነብሩ ኤርትራውያን ደው ኢላ ከም ዘዘራረበቶ እውን እቲ ዝተገልፀ መጠን ዋዒ ከቢድ ምንባሩን ሕጂ ግን እናዝሓለ ይመፅእ ምህላውን ኣረጋጊፅ ኣላ እዚ ከምዚ ኢሉ እንከሎ ኣውሮጳ እውን ብተመሳሳሊ ብመጠን ዋዒ እኳ እንተዘይኮነ ብህበብላ ንፋስ ብብርቱዕ በርቂ ሓያል ዝናብ ዝፈጠሮ ዕልቕልቕን ካልእን ክትሕመስ ቀኒ ኣላ እቲ ኣብ ኣሜሪካ ጥራሕ ንሪኦ ቶርኔዶ ወይ ምናልባት ብትግርኛ ዘራጊቶ ክንብሎ ንኽእል እውን ኣብ ታሪክ ኣውሮጳ ለብ ዘበን እቲ ዝሓየለ ኮይኑ ብምምፅኡ ኣብ ቸክ ሪፐብሊክ ንእትርከብ ሓንቲ ዓዲ ህንፃታታ ሙሉእ ብምሉእ ደማሲሱ ሰባት እውን ቀቲሉ ኣሎ እዚ ከምዚ ዝዓይነቱ ሓደገኛ ቶርኔዶ ከዓ ኣብ ጀርመንን ካልኦት ሃገራት ኣውሮጳን ኣብዚ ቕንያት ክኽሰት ከም ዝኽእል ክኢላታት ሜትሮሎጂ የጠንቅቑ ኣለዉ ደቡባዊ ክፋል ጀርመን ብፍላይ ኣብ ዞባ ባየርን ባደን ቮተንበርግን ኣዝዩ ሓደገኛ ዝኾነ ኩነታት ኣየር ቀኒ ኣሎ ብብርቱዕ ዝናብ ኣብዘን ዞባታት ክሳብ ኣብ ማእከል ከተማ ንመካይን ብውሕጅ ክወስድ ዝኽእል መጠን ዝናብ ተራእዩ ብብርቱዕ ንፋስ ክሳብ ዓበይቲ ኣግራብ ካብ ስሮም ተማሕዮም ወዲቖም ክንዲ ኣእማን ዝኾኑ ካብ ደበና ዝወረዱ በረድ እውን
ንቤትሮታት መካይን ከቢድ ጉድኣት ኣውሪዶም። ፍልይ በለ ሓደገኛ በርቅን ኣዝዮም ዘፍርሑ ጸለምቲ ደበናታት እውን ንሰማያት ኣውሮጳ ሸፊኖም ኣለው። ኣብዚ ቕንያት ኣብ ማእከላይ ክፋል ኣውሮጳ ብብርቱዕ ንፋስ ብዙሓት ኣባይቲ ዚንጎታቶም ተቐንጢጡ ኣብ ልዕሊ ሰባት ፈኪስን ከቢድን ጉድኣት ኣውሪዶም ኣለው። ኣብ ወርሓት ሓጋይ ብፍጹም ዘይተለምደ መጠን በረድ ከዓ ኣብ በረኽቲ ከባቢታት ጀርመን ሎሚ ቐነ ክዘንብ ምዃኑ ተፈሊጡ ኣሎ። ምዕርፎ ነፈርቲ ከተማ ዙሪክ ስዊዘርላንድ፣ ምዕርፎ ባቡር ምድሪ ናይ ከተማ ሽቱትጋርት ጀርመን ኣብዚ ሰሙን ብውሕጅ ካብ ዘጥለቕለቑ ዓበይቲ ህንፃታት እዮም። ክሊማዊ ለውጢ ኣብ መላእ ዓለም ሰፍ ዘይብል ከቢድ ማህሰይትን ዘይንቡር ዋዕን ዛሕልን ኣብዘይ ወቕቱ ክኽሰት ይገብር ኣሎ። እዚ ክሊማዊ ለውጢ ወላ እኳ ብዝያዳ በተን ብኢንዱስትሪ ዝማዕበለ ሃገራት ዝተፈጥረ ጸገም ይኹን እምበር ንሃገራት ኣፍሪቃን ብሓፈሻ ነተን ድኻታት ሃገራት ዓለምና እውን ሓሲወን እዩ። ብሰንኪ ክሊማዊ ለውጢ ኣብ ድኻታት ሃገራት መጠን ዝናብ ወይ ብዝሕ ዘለዎ ሓደገኛ ወይ ከዓ ፈጺሙ ብምጥፍኡ ካብ ዘራእቲ ክርከብ ዝግብኦ ምህርቲ ከም ዝጐድል ገይሩ። እቲ ቀደም ዝሕረስ ዝነበረ ልሙዕ መሬት እውን ናብ ምድረ በዳ እናተቐየረ መጺኡ። ገለገለ ከባቢታት ሰብ ክነብሮ ናብ ዘይክእለሉ ደረጃ ስለ ዝበጽሐ ከዓ ናይቲ ከባቢ ነበርቲ ንስደት ክወፁ ይግደዱ ኣለው። ክኢላታት ከም ዝሕብርዎ ከዓ ንመጻኢ ናይ ስደት ምኽንያት ክኸውን ዝኽእል ብሰንኪ ኩናትን ዕግርግርን ጥራሕ ዘይኮነ እቲ ዓብ እጃም ዝሕዝ ብሰንኪ ዋሕዲ ማይን ኣከባብያዊ ዋዕን እዩ ክኸውን። ኤርትራ ካብ ምድረ በዳ ሰሃራ ብዙሕ ዘይረሓቐት ሃገር ከም ምዃና እቲ ምድረ በዳ እናሰፍሐ ይመፅእ ስለ ዘሎ መሬትና እውን እናተቐየረ ክመፅእ ግድን እዩ። ብዘይካዚ ኣብ ሃገርና ዝነበሩ ኣግራብ ዳርጋ ሙሉእ ብምሉእ ጠፊኦም ስለ ዝኾኑን ሓደሽቲ እውን ስለ ዘይትክእሉን ነቲ ክሊማዊ ለውጢ ዝድርዕ ሓደገኛ ኩነታት እዩ ዘሎ። ከም ዝፍለጥ ምንጭ ፀዓት ህዝቢ ኤርትራ ዕንጨይቲ እዩ። ዕንጨይቲ ከዓ ካብ ኣግራብ እዩ ዝርከብ። ስለዚ መተካእታ ዘይብሉ ነገር ሓደ መዓልቲ ክውዳእ ከም ዝኾነ ርዱእ ስለ ዝኾነ ንመጻኢ ከቢድ ጸገም ክኸትል እዩ። ዞባ ቐርኒ ኣፍሪቃ ብሓፈሻ ናይ ኩናትን ዕግርግርን ዞባ ስለ ዝኾነ ብዛዕባ ክሊማዊ ለውጥን ምትካል ኣግራብን ዝጭነቕ መንግስቲ የለን። ድሕሪ ኩናት ክንገጥሞ ዝፅበየና ዘሎ ዝዓበየ ብድሆ ግን እዚ ንዓለምና ኣጨኒቕዋ ዘሎ ክሊማዊ ለውጢ እዩ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ